ተወንዚፉ ዝጸንሐ ሕጋዊ ቤት ምኽሪ ክልል ትግራይ ናው ስርሑ ንምምላስ ብቤት ምኽሪ ከተማ መቐለ ዝተመሓላለፈ ውሳነ ሓሳብ መእተዊ ህዝቢ ትግራይ ኣብ ታሪክ ህዝባዊ ምሕደራ ዝጀመረን ካልኦት ዘምሃረን ህዝቢ እዩ። ኣብ ታሪኩ ንመግዛእትን ወፅዓን ተቐቢሉ ስለ ዘይፈልጥ ድማ አንጻር ወፅዓን ጨቆናን ብጀግንነት ተቃሊሱ ዓርሰ ምሕደርኡ መስሪቱ ብጻዕሩ ኣብ ሰላምን ልምዓትን ርኢ ለውጥ ዘመዝገበን ዘምሃረን ጅግና ህዝቢ እዩ። ኮይኑ ግን ኣብዚ እዋን ብዝተፈጸመ ጀኖሳይዳዊ ጽንተት ካብ መረበቱ ተፈናቂሉ ላዕላውነቱ ተደፊሩ ትካላቱ ዓንዩ እዚ ከይኣክል ንመስዋዕቱን ታሪኩን ዘይምጥን ብግዚያዊ ምሕዳርና ተመሓደረ ኣብ ታሪኹ ኣብ ዝለዓለ ሓደጋ ህልውና ወዲቑ ይርከብ። ስለዝኾነ ህልውናና ንምንርጋጽ ላዕላውነትና ንምውሓስን ብመስዋዕትና ዝተመስረተ ቤት ምኽሪ ክልል ትግራይ ብሽርሒ ጸላእቲ ተወንዚፉ ዝጸንሐ መግለፂ ላዕላውነት ህዝብና ዝኾነ ቤት ምኽርና ናብ ቦትኡ ምምላስ ዘይሓልፍ እዋናዊ ተግባር እዩ። ክልተ ዕላማ ልዕልነት ሕገ መንግስቲ 2.1 ብመሰረት ሕገ መንግስቲ ትግራይ አንቀጽ 8 ህዝቢ ትግራይ ላዕላዊ በዓል ስልጣን ብሄራዊ ክልሉ እዩ። ላዕላውነት ህዝቢ ዝገልጽ ድማ ብቀጥታ ብባዕሉን ብዲሞክራሲያዊ ተሳትፎ ብዝመረፆ ወከልቱን ቤት ምኽሩን እዩ። 2.2 ኣብ አንቀጽ 9 ሕገ መንግስቲ ትግራይ ከም ዝተደንገገ ሕገ መንግስቲ ላዕለዋይ ሕጊ እዩ። ስለዝኾነ ምስ ሕገ መንግስቲ ዝጓነጽ ሕጊ ዝተለመደ ኣሰራርሓ ውሳነ መንግስታዊ ኣካል ተቐባልነት የብሉን። 2.3 ኣብ ሕገ መንግስቲ ዝተደንገገ ወፃኢ ስልጣን መሓዝ ዝተኸልኸለ እዩ ብዝብል ተደንጊጉ ይርከብ። 2.4 ኣብቲ ሕገ መንግስቲ አንቀጽ 46 ከም ዝተደንገገ እውን ክልል ቤት ምኽሪ ኣካል መውፅዒ ሕጊ ኮይኑ ላዕለዋይ በዓል ስልጣን መንግስቲ እዩ። ተፀዋዕነቱ እውን ንዝወከለ ህዝቢ ኮይኑ መግለፂ ላዕላዊ ህዝቢ እዩ። 2.5 ኣብ ሕገ መንግስቲ ከም ዝተቐመጠ ዝነበረ ቤት ምኽሪ ስልጣኑ ዘረክብ ብመሰረት ሕጊ ብህዝቢ ንዝተመረፀ ሕጋዊ ቤት ምኽሪ እዩ። 3 ውዕል ፕሪቶርያ ብመሰረት ዝተገበረ ስምምዕነት ዘይተፈጸመን ብስርዓት ብልጽግና ዝፈረሰን ኮይኑ ኣብቲ ስምምዕ ቤት ምኽሪ ክፈርስ ድማ ዝድንግግ ዝኾነ ይኹን አንቀጽ ወይ ሕጊ የለን። ፈሪሱ ዝብል ናይ ጸላእቲ ሽርሒ ስለ ዝነበረ ጥራሕ እዩ ቤት ምኽርና ካብ ስራሕ ተወንዚፉ ጸኒሑ። 4 በዓል ዋና ላዕላዊ ስልጣን ህዝቢ ስለ ዝኾነ ቤት ምኽርና ኣብ ስራሕ ብዘይ ምህላው ድማ 4.1 ህዝቢ ትግራይ ንመንነቱ ብዘይምጥን ብግዚያዊ ምሕዳር ን3 ዓመት እናተመሓደረ ሕቶታቱ ከይተመለሰ ብሓደጋ ይርከብ። 4.2 ብቤት ምኽሪ ክሽዮሙ ዝግብኡ ፈጸምቲ ኣካላት ኣብያተ ምኽሪ ዋና ኦዲተር መራኸቢ ሓፋሽ ወዘተ ብቤት ምኽሪ ክሽዮሙ ኣይከኣሉን ብውልቀ ሰባት ይሽዮሙን ይወርዱን። 4.3 ዝወፁ ሕግታት ረብሓ ህዝቢ ማእኸል ገይሮም ብህዝቢ ተዘቲሎም ብቤት ምኽሪ ክወፁ ኣይከኣሉን። 4.4 ብቤት ምኽሪ ክትትልን ቁፅፅርን ምክያድ ተሓታትነት ምርግጋፅን ኣይተኸኣለን። ተሓታትነት ዘይብሉ ግዕዝይናን ወራርን ተስፋሕፊሑ። 4.5 ብቤት ምኽሪ ብፍትሓውነት ዝጸደቐ በጀት የለን። ልምዓትን ህንጸትን የለን። ተሳትፎን ተጠቃምነትን ህዝቢ ተዓጊቱ። 4.6 ስሩዕ ርክብ ኣብያተ ምኽሪ ተቋሪፁ ወረዳ ከተማ ጣብያ ኣብያተ ምኽሪ ዝግበር ደገፍን ክትትልን የለን። ክትትልን ቁፅፅርን ተቋሪፁ ሰናይ ምሕዳር ኣብ ሓደጋ ወዲቑ። 5 ተመዛበልትና ናብ መረበቶም ኣይተመለሱን። ላዕላዊ ግዝኣትና ኣይተረጋገፀን። ኣብ ትሕቲ ጸላእትን ስደትን ዝርከብ ህዝብና ኣብ ከቢድ ጸገም ኢኮኖሚያውን ማሕበራውን ሕውየትን ግልጋሎት ብዝግባእ ኣይተሰርሐሉን። 6 ሕዚ እውን ህዝብና ብሓይሊ ንምብርካኽን ምስዓርን ዕፅዋን ክባን ተጠናኺሩ ቀፂሉ ህዝብና ኣብ ከቢድ ህልውና ይርከብ። ጽንተት ህዝብና ቀፂሉ ኣሎ። ስለዝኾነ ዘለዉ ሓደጋታት ህልውና ብዝተወደበ ሕጋዊ ወዳድባ
ህዝባዊ መንግስትና ንመኸተና ብዝብል ቴማ ላዕላውነትና ንምርግጋጽ ውክልና ህዝቢ ዘለዎ ሕጋዊ መንግስትና ናብ ስርሑ ንምምላስ بمسرة حق منقستنا بزل على تصادف حزبنا بخاف خلتنا تشمون تمليان حزب استمر بيت مخري ناب سرحو كملس بيت مخر كتما مغلا زي صعب على الحمشتنا وسان حساب أما حلالي فلو وسان حساب حدا بهزو زي تمرصه جزيو زحلفون ببينا وزتشومن جزيهم محدار سلطان حيزو قاصلن حزب تግራይ كم محدرن كم بيت مخر كتما مغلا زي نقبلو مخانا نرقاقص خلته والبريتاريا استقمت اللغلف سمعت بزي مفصامو توعال ودو هزواويا نحرنت تግራይ بمقلالن أفلطو بمخلخالن كمون عالم لخم وعالتي منغونياتات بمقلال ببيناو منقد فدرال منقستي بوع البريتارياك في الصمام زقباء قديتاتات بزي مفصامو توعلي أبيت مخري فدرال نايولك أسوات مخانو بمقلاصون بيناو شموت بمهاون تي وع البريتاريا زفرس مخانو زفرسو مخانو نأمن سلستا بحق منقستا وسرعتنا لعل خلتنا تشمون تمليان حزب استمر صبيت مخر كل التግራይ نسلام كبهال تونزيف مصنحو بودعو خنتات زتك بيت مخر سلا زي تمرصه نانور سرحو كملس هزوا منقستنا نمختنا أدالاديلنا كنقالس قالنا أتو أربعة هزو تግራይ قدامنت نسلام زهب هزو مخانو استونزف بيت مخرنا ناو نور سرحو نتملس زوسنو سنتات كل قبولنت كلومن غزيو زحلفو غزياو محدار نحق منقست تግራይን ندمص حزب تግራይን تجزأ خوينو سلاماو ناي سلطان سغغر كغبر نصوع حمشت حزب تግራይ حزون حريو سلام يو خيناتن وغن ممارص كم زي خونو كاو حلف تاريخن لمدن سلازخونه هزوا منقستنا نمختنا نتنبل قيناتن وقن دلينا يكونن بيت مخر كل التግራይ بسلاماو منقدنا هيزو سلطان حيزو لمعات سلام نصطان كرغاغصلنا زملكتهم كلهم سراويت تግራይ تفخخرتو دبات او كله عالم تركو تغارون دغفتنان نبيت مخري ادلاي دغاف كتغورو صاوعيت نغبر هزوا منقستنا نمختنا أبيات مخرنا فرمسواتنا أبيات مخرنا لعلاونة حزبنا بيت مخر كتما مغلا مازي عسري سلستي شمانتا قلت شحي عسر شمانتي ايش يوردو تقاوما تحليو تقاوما ايري انزلخو دمص تاقوا ايري انزلخو بملء دمص صديق الله يغني لنا